عوز السلام تانا تقبلنا زي يوتيوب شانل تعزبتنا خميت صنحنا زوان زدلخوم زيناتات تحزلكم قريبا لكم مكتالكم بخبر عدم ان في النوم على زيناتات من تخبصحكم لايك شير سبسكرايب مقبار يترسعوا عم مغلا خبيد مفندق تسمع اتخبيد مفندق مللي وختما مغلا ابزخونه حاولت سماعتات كاب استفصم مخان تسمع ات مفندق استفصم ولا حاولت تباهل تصواع خوابي حوحات عبيت غبايتات زكايدلو ادراش حاولت سماعتات زركبلو بمخانو كبيد وطر تفطيرلو ات مفندق كام مغلا يونيفرسيتي بيزنس كامباس استفصم خوينو كنتات اسكاف منبارو نبرت ات ختما غليصم بي بي سي تግርኛ ابز غبرو طبصا مسرت ات مفندق استفصمت مال مشت ساعه 4 خواب خوينو اب كتما مغلا خفله ختما عد حق مخان تملكيزو ات مفندق خبيدن لعل ناي مريت من قطقات زسعب منبارو تصبصاب اكيل غليصو بوليس ان بي بي سي خمس غلصو اتم فندا استفصمولو اب مغلا يونيفرسيتي بيزنس كامباس لعلواي بر خواب مخان غليصو بمسرت مغلص بوليس بتم فندا اب لعلي سب زبصح غدات يله نعينت نتنتاو بزملكت كساب حج استفلط ነገር كم زي اللي زغلص بوليس امر مرا خم زركب حبير اتم فندا خبيد دنغاص زفطرلهم نبرتي اب سغات كم زركو ات زينا ملكيتو ازم فندا استسمع اب تግራይ ካልኣይ زركينات كل علي خيليو زبل بزحات اب سغات ابزاتو لواني حالتا حوحات اب كل العفارن تنكوسا فصيمم زبل كسي اب زغربلو حوحات ون ناي درون متقعتي علاما خوينلو زبل كسي اب زسمعل زلو واني استسمعنا يمقله مفندا كبي ناي دحنت سغات فطيرلو نبرت ون سغاتهم ام مغلاص يركب إيرترا محصن تقريبا نيرترا محصن تسمعوا سومن او انغولا او انغولا نوفمبر 24 خلطه معلتات تصنح مبل شوعيني افريكا حبرت اوروبا حبرتن حبراو غباي تخيدو ابز غباي استفالاليني افريكا هجرات توكلت ترخيبهم نيرم توكلتم ناب انغولا غباي كابز لاخ هجرات حنتي إيرترا بامريكان كالوت ني اوروبا هجرات مستفالالي مخنيات اجدا خبس تجبرلن هجرات حنت تخون كلام ابز غباي مدرز اسمعنا إيرترا توكالي امباسادر صالح عمر إيرترا بتناصل ابلع هجرات افريكا زنبرو اجداتات بزملكت بزل علي تحساسب لهم سلازي دما اذا عينت اكايدا فتح كل اللي يقبا خبلو إيرترا من الصوماليا بستتحزب باوروبا قطترا 2009 بناي حبرات منغستات صتا بيت مخري اما خرتناي اطوار اجدات نبير لا صنح تخون كلا دحر مس ايثيوبيا استفطر السلام تختيلو ات اجدا دحر 10 عامات ملعل الذكري كابز بتوسخ ان ليترال سانكشنز استبهالو بتناصل حدا هاجر ابلع خالي اتغبرو ناي اجدا إيرترا تغداي تخوينا خمس قصلت يوم بفلاي دما امريكا ابيرترا ناي ገንዘብ ዝውውር ዕዳጋ ሓዊሱ ብዝተፈላለዩ እገዳታት ዝነበረትሉ ኩነታት ኣሎ እዚኦም እገዳታት ክሳብሎም ንኤርትራ እናፈተኑ ይርከቡ ንኤርትራ ኢኮኖሚ ውን ብኽፋል ጎዲኡ ወይ በዚ ድማ ካብ ዝተወሰኑ ግዜያት ንድሓር ኤርትራ ከምዚ ዓይነት ሓደ ሃገር ኣብ ልዕሊ ካልእ ሃገር ብተናፅል እትገብሮ እገዳ ኣግባብነት የብሉን ብማል ኣብ ዝተፈላለዩ ዓለም ለኻዊ መድረኻት ሕቶ ኣናቕረበት ዝፀንሐት ኮይና ኣብ ሶምን ኣብ ሰኻይድ መበል ሸውዓይ ናይ ኣፍሪካን ኣውሮፓን ሕብረት ጉባኤ እውን እገዳታት ክልዓሉ ክትብል ተማሕፁና ኣስሚዓ ናይ ኤርትራ ኣምባሳደር በት ዝገበርዎ መደረ ሓደ ሃገር ኣብ ልዕሊ خالي هاجر بتناصل كابز غورو اجدام زتحزن ناي 2055 ناي افريكا حبرت ناي لمعات اجندا جود كون ايكالن كبلو فليتوم مسكدامي منسر تكباراوي باراغماتيك سممعنات يفطيرو بزعبا خوينات ايتچنقو امننا إيرترا خوينات ايهلنيو كابسو من زنبر ازرارا بزخونه ناي اتو ጌታቸው ረዳ ናይ አልጀዚራ ሄድ ቱ ሄድ ፕሮግራም ቃለ መጠይቅ ትማሊ ምሸተለغيغو ከም ዝተጸበየ ጋዜጠኛ ማህዲ ሐሰን አዝዮም መርመርትን አጨነቁትን ሕቶታት ብዚ ዕረፍት ብምቅራብ ንጌታቸው አጨንቆም ወዮም ቃለ መጠይቅ ካብ ሕቶ መልስን ብተወሳኺ ናይ ዘተ ተሳትፍቱን ዝሓዘ ነይሩ 49 ደቂቃ ኣብዞ ሰደ ቃለ መጠይቅ 4 ዋና ጉዳያት ተላዕሎም ኣለው ናይ አቶ ጌታቸው ረዳ ፖለቲካ አሰላልፋ ለውጥ ማለት ድማ ካብ ግዚያው ምሕዳር ፕሬዝዳንት ናብ ቀዳማይ ሚኒስትር አማኻርነት ብዛዕባ ዝኸዱሉ ረሓቀትን ለውጥን ብብዙሕ ተፋጢጦም ጌታቸው ረዳ ብሕወሓት ናይ ትግራይ ኩናት ዘመናይ ሕወሓት ሓይልታት ዝፈጸምዎ ጥፋት ብዝምልከት ሕቶ ቀሪብሎም ከምኡውን ካብ ግዚያው ምሕዳር ስልጣኖም ምስለቀቁ ድሕሪኡ ካብ 200 ላዕሊ ሕወሓት አመራርሓታት ስለዘቃልዕዎ ገበናት ተጠይቆም ብተወሳኺ ክፍንድ ጫፍ በፂሕለው ኢሎም ናይ ፖለቲካ ተንተንቲ ስለዛረቡሉ ናይ ኢትዮ ኤርትራ ኩናት ስጋትን መብርሂቦም ኣመወዳታ ድማ ብናይ ቀዳማይ ሚኒስትር አብይ አሕመድ ምሕዳር ይፍጽመሉ ዝተባሃለ ሰው መስል ጥሕሰታት ተጠይቆም ጎልዩ ስትራይን ዋና خفال ናይ ተቃለ መጠይቅ ሸፈነን ቅድም ኢሉ ጌታቸው ብጸላት ይዝፈረዶም ምስ ቀዳማይ ሚኒስትር አብይ አሕመድ ተሰሊፎም ዝብል ናይ ጋዜጠኛ ማህዲ ሐሰን ተደጋጋም ሕቶ ነይሩ ጌታቸው በትኹናት ዋን ቀዳማይ ሚኒስትር ብዘረ ምጥፋእ ገበን ከሲሶም ከመይሎም በሓባር ይሰርሑ ተባሂሎም ጌታቸው ብድሮን ዕላማ ምግባሮም ኮውን ሓፍቶም ብምእሳራ ሕጂ ምስ ቀዳማይ ሚኒስትር ምስረሖምን ሓፍቶም እንታይ ትብሎም መላይሎም ጋዜጠኛ አጨኒቆም ሕቶ ሓቲቱ አቶ ጌታቸው ሓፍተይ ንሳ ዝሓለፈ ዓይነት ስቃይ
ሕጂ ካልኦት ይሓልፍዎ ብዘይ ምህላዎም ዕረፍቲ ይስምዓና ኣሎ ክብሉ መሊሶም ናይ ዘረ ምጥፋእ ብዝምልከት ገበኑ ተፈጺሙ እዩ ኢሎም ሕጂ እውን ከም ዝኣምኑ ይኹን እምበር ብቀዳማይ ሚኒስትር ንባዕሎም ኣብ ቅድሚ ህዝብን ኣብ ቅድሚ ሕግን ክከላኸሉ ዕድል ክህቦም ከም ዘለዎም ተዛሪቦም ኣቶ ጌታቸው ኩናት ደው ንምባል ምስ ቀዳማይ ሚኒስትር ዝፈጠርዎ ሓርነት ንሰላም ካብ ዝግበር ተግባራዊ ወይ ፓራግሜቲዝም ምስ ተተሓዘ ኣቶ ጌታቸው ኣብ ዝገበርዎ ዘረባ ኣብቲ ናይ ግጭት ዘመን ኮይኖም ዝገበርዎ ዘረባታት ምዃኖም ገሊፆም ሕጂ ዛረብዎ ነገር ሓላፍነት ሙሳድ ከም ዘለዎም ተዛሪቦም ኣብ ትግራይ ዝተፈጸሙ ገበናት ብዙሓት ኢዳት ከም ዘለዎ ከምኡውን ቀዳማይ ሚኒስትር ናይ ትግራይ ኩናት ምምርሖም ገሊፆም ብቐጥታ ቀዳማይ ሚኒስትር ካብ ምውቃስ ግና ተቆጢቦም ናይ ጌታቸው ረዳ ምስ ፌደራል መንግስቲ ምስራሕን ብብዙሓት ተወለድቲ ትግራይ ከም ክሕደት ከም ዝቁፀር ጋዜጠኛ ዘለዓለ ኮይኑ ዝመቱ ኢልካ ፀዋዕኸምን ዘለዓልካ ንስኻ ነርካ ኢሉ እውን ኣፋጢጥዎም ኣቶ ጌታቸው ህዝቢ ንባዕሉ ንምክልኻል ኩናት ምንጽባሩ ትኽክል ከም ዝነበረ ዝገለጹ ኮይኑ ኣመራርሓ እቲ ዝተጋገየ ኳልኩሌሽን ብምስራሕ ህዝቢ ክጉዳእ ምግባሩ ኣሚኖም ሓላፍነት መቃብር ክሳብ ዝኣቱ እሽከሞ እየ ከምዚ ዓይነት ኳልኩሌሽን ከይድገም ብምሉእ ሓይለ ይሰርሕ እየ ኢሎም ናይ ህወሓት ሓይልታት ኣብ ዓፋርን ኣምሓራን ክልል ብዛዕባ ዝፈጸምዎ ገበን ጋዜጠኛ ዘለዓለ ኮይኑ ብዘይ ቤት ፍርዲ ቅትለት ዝፈጸምዎ ሓደ ሰብ ምስክርነት ሂቡ በቲ ግዜ ጌታቸው ናይ ሕልሚ ውፅኢት ኢሎም መኻድም ብምልዓል ሓይቱ ኣቶ ጌታቸው በቲ ግዜ ስርዓታዊ ገበን ዘይምፍጻሙ ውሳነን ምክልኻል ዝነበረ ኮይኑ እዚኦም ካብ እዚ ወይ ኮማንዶ ወፂኦም ኮይኖም ጥፋኣት ዘብጽሑ ነይሮም በዚ በጽሕ ሓላፍነት እቕበል እየ ክብሉ ተሰሚዖም ካብ ግዜኦም ምሕዳር ስልጣን ምስ ለቀቁ 231 ዝኾኑ ናይ ህወሓት ኣመራርሓ ብዘይ ሕጋዊ ናይ ሰብ ዝውውር ምውቃሶም ዝተለዓለ ኮይኑ ንስኻ ዘየለኻሉ ምዃንካ ብምንታይ ንፈልጥ ኢና ዝብል ሕቶ ቀሪብሎም ኣቶ ጌታቸው የለኹሉን ዝበሉ ኮይኑ እቲ ገበን ቅድም ኢሎም ዘቃልዑ ናይ ህወሓት ሓድነት ንምሕላው ነይሩ ክብሉ መሊሶም ብወልቃይት ጉዳይ ሕቶ ዘቀረበ ኮይኑ ምስ ደመቀ ዘውድ ምርካቦም ብክሕደት ተላዒሉ ጌታቸው ግጭት ክፍታሕ እንተደልዩ ስልጣን ምስ ዘለዎም ኣካላት ምስ ዝራብ ኣለካ ናይ ፌደራል መንግስቲ ናይ ተኻብ ምሕዳር ክፈርስ ከም ዘለዎ ኣምነሉ ኢሎም ተመዛበልቲ ክምለሱ ምቹው ኩነታት ንምፍጣር ምስ ደመቀ ዘውድ ምስራሐይ ግድነት እዩ ክብሉ መሊሶም ብተወሳኺ ብዛዕባ ዝመጽእ ዘሎ ናይ ኢትዮ ኤርትራ ወጥሪ ብቃለ መጠይቅ ዝተለዓለ ኮይኑ ኤርትራ ሉዓላውነት ዘጥሕስ ዓይነት ብናይ ኢትዮጵያ መንግስቲ ፍጸም እዩ ኢሎም ከም ዘየኣምኑ ኣረድዮም እመኑኒ ጉዳይ ናብ ኩናት ኣየምርሕን ኢሎም ቀዳማይ ሚኒስትር ኣብይን ፕሬዚዳንት ኢሳያስን ግጭት ንምግባር መንገዲ ይፈጥሩ እዮም ኢሎም ተኸራኺሮም ጋዜጠኛ ማህዲ ሓሰን ግዳን ቀዳማይ ሚኒስትር ኣብይ ናይ ታሪክ ጌጋ ናይ ምስትኽኻል ኣጀንዳ ኣለዎ ኢትዮጵያ ተቆሊፋ ክትነብር ከም ዘይብላን 100% እርግጠኛ እዩ ክብሉ ተዛሪቦም ብኢትዮጵያ ብኩሉ ናይ ኩናት ምልዓል ኣሎ ኢሉ ሓቲቱ ጌታቸው ረዳ ብዛዕባ ኩናት ወራ ኣይተጨነቁ ክብሉ ብሓፂሩ መሊሶም ጋዜጠኛ ማህዲ ግና ጉዳይ ብቀሊሉ ክሓልፎ ይደልየን ቀዳማይ ሚኒስትር ናይ ንጉሳዊ ኣገዛዛ ኣለዎም ናይ ኤርትራ ዋና ከተማ ኣስመራ ዘሚትካ ናይ መሓዝ ቀይሕ ባሕር ወደብን ናይ ምግባር ድሌት ኣለዎም ክትብል ዝተዛረብካዮ ንስኻ ዲኻ ኢሉ ንጌታቸው ኣፍጢጥዎ ኣቶ ጌታቸው ካብ ኣብይ ንኢትዮጵያ ዓባይ ናይ ምግባር ድሌት ፀገም የብለይን ዝበሉ ኮይኖም ናብ ግጭት ንእተው ዝብል እዩ ፀገም ክህልዎን ኢሎም ኣብ መወዳእታ ብቀዳማይ ሚኒስትር ኣብይ ኣሕመድ ምሕዳር ስለ ዘሎ ናይ መሰል ጥሕሰት ናይ ሰብኣዊ ኣተሓዛ ሕቶ ንጌታቸው ቀሪቡ ጋዜጠኛ ተቃዋምቲ ሓይልታትን ከም ዝእሰሩ ኣብ ሃገር ውሽጢ ግጭታት ናይ ሰብኣዊ ቅልውላዋት ስለ ዘሎ ጋዜጠኛ ሕቶ ልዕሉ ጌታቸው ንኩሉ ዓይነት ፀገም ፈታሓይ ናይ ሓይሊ ስጉምቲ ዘይምዃኑ ንምክርኻር እየተረኺበ ዘለኹ ክብሉ መሊሶም ናይ ነብሲ ናይ ትግራይ ቅልውላው ካብ ምፍታሕ ሓሊፈን ቀዳማይ ሚኒስትር ምኽሪ ንምሃብ ምምካርን እዩ ካብ ተቃዋምቲ መራሕቲ ዝግበር ዝኾነ ይኹን ምንቅስቃስ ሕጂ እውን ተቃዋሚ እየ ኢሎም መሊሱ ብቀዳማይ ሚኒስትር ኣብይ ናይ ምድማር ሓሳብ እውን ቅድም ዝበልዎ ዓብይ ጉዳይ ነይሩ ሕጂ ክትድነቕ ተራእኻ ዝብል ኣጥባቕ ሕቶ ንጌታቸው ተላዒሉ ሰባት ምድማር ናይ ምሕዋስ ኣጀንዳ እዩ ኢሉ ጋዜጠኛ ኮስተር ዝበለ ሕቶ ልዕሉ ጌታቸው ናይ ምድማር ናይ መወዳእታ መጽሓፍ ጥራይ ከም ዘንበበ ጌታቸው ቅድም ኣብ ዝገብሮ ዘረባ ርእይቶ ሕጂ ምምሕያሽ ኣብዚ ኣለኹ ኣበይ ኣለኹ ጨፍሊቐ ኣይዛረብን ክብል መሊሱ ምምሕዳር ትራምፕ ንኤርትራውያን ሓዊሱ ናይ ዜጋታት ዝተፈላለዩ ሃገራት መንበር ፍቃድ ክምርምር ምዃኑ ኣብ ናይ ሎሚ ዘውፅኦ ዘለዎ ሓበሬታታት የመላኽቱ እዚኦም ሃገራት ብቁፅሪ ክረኣዩ ከለዉ 19 ናይ ቢቢሲን ሲኤንኤንን ፀብጻባት እንሆ ሕጂ ናይ መንበሪ ፍቃድ ወይ ግሪን ካርድ ዘለዎም ሃገራት ዜጋታት መንበሪ ፍቃዶም ዝምርምር ብጥብቂ እዩ ነዚ ምርመራ ምክንያታት እዩ ዝተባሃለ ሓደ ሰብ ዝሰርሖ ገበን ምዃኑ ፀብጻባት ይርድኡ ቢቢሲ ሎሚ ኣብ ዘርግሖ ፀብጻብ ከም ዘመላኽቶ ካብቶም 19 ናይ መንበሪ ፍቃድ ይምርምር ካብ ዝተባሃለ ሃገራት ተወለድቲ ውሽጢ ካብ ኤርትራን ሶማልን ሱዳን ሊቢያን ዲሞክራቲክ ኮንጎን ኣፍጋኒስታን የመንን ኩባን ሃይቲን ኢራንን ቬንዙዌላን ኣሜሪካ ዝኣተው ናይ ነበርቲ ይርከቦም በዚ ናይ ትራምፕ ምሕዳር ጥብቂ መምርሒ መሰረት ናይዞም ሃገራት ዜጋታት ናይ ኣሜሪካ መንበር ፍቃድ ብድጋሚ ክምርመር ምግባር ጉዳዮም ዝረአ ይኸውን ነዚ ናይ ነበርቲ ዳግም ምርመራ ምክንያት ዝኾነ ሰሙን ሓደ ኣፍጋኒስታዊ ኣብ ዋሽንግተን ዲሲ ክልተ ናይ ብሄራዊ ጋርድታት
تخسي كبيدن قداتن مبصح تخطيليو ناي مرمرا مرداتات كم زريو التطاري رام الله نانكلوال ناب امريكا زاتو باوروبان 2021 نيرو كم امريكا زيغنت ايميغريشن اغلغلوت حلافي جوزيف ايلو مبرهي مسرت زيوم هاجرات بترامب ممحدر بكله التحساسابي ابزبل زرزر وشت تخايتهم ستحازويم ببريزيدنت دونالد ترامب او وايت هاوس نا بهراوي وي ناشنال غارد سفصم متقعتي عبي ناي بهراو دحنت سغاتن مخان تزاريو بي بي سي نايلوم صبصابو اجندا بصحني زبولم مرداتا مسرت بسوني زوصه حق امريكا كوصا اشبرتن كابكالوت ناي بهراوي ناي حزب دحنتن سغاتن محلاو ناي وصا هاجرات زيغاتات نا هاجرات كياتو زخلكليو بمالهم وسيخ زخاخيرو كم نسينين صبصاب انت خوينا امريكا 20 عامات زاكل افغانستان تقاطيرا كاب صنحت ندحر هاجرات هاجر ليغا خطوط خلا كاب 109 شحل على افغانستان امريكا اتيوم زخونه باقوتر اوروبان 2021 انه ناي سومن متقعتات افغانستان تولت مفصام تخطيلو ناي ترامب محدر قدميلو بصليم مزغب وشتي زحزم هاجرات تولتي غلغله حدث بسرحه جيجا ناي زخله هاجر تولادي سغات وشتي خاطو يبلم بمال تقاومتي يسمعلو انه ناي نبرت صقمات مرمران ون يختل ابز ولا زوريا غنا استباهل ነገር የለን كبرات تغاتنا لهم زحزنا يمرسو غديات ابزازيمنا لنا لايك شير كومنت مغار انشانالنا زلكم دغف بمغلاص كيترسعنا بلنا مسكالوت مردا تات دغيمنا خصام نرخب سناي معلتي